ሰላም ክቡራት ተኸታተልቲ፣ ንሎሚ 1 መስከረም 2022 ኣብ ዝተዳለወ ዜናታት፣ ኣብ ትግራይ ብወገን ኤርትራ ሰፊሕ ኲናት ምጅማሩ ምግላጹ፣ ኤርትራ ኣባል ሩስያ ዝመሰረተቶ ጉጅለ ምዃና፣ ናይ ቻይና ሓለፋ ንኤርትራ ሎሚ ክጅምር ምዃኑ ምሕባሩ፣ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021-2022 ኤርትራ ዝሓለፉን ዝተረፉን ቁጽሪ ተምሃሮ ምቅልሑ፣ ብወገን ሕብረት ኤውሮጳ ኣብ ልዕሊ ቪዛ ንሩስያውያን ዝተወስደ ስጉምትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021-2022 ካብ ዝተሳተፉ ተምሃሮ እቶም 50.4 ሚእታዊ ጥራይ ከም ዝሓለፉ ሚኒስትሪ ትምህርቲ ኣፍሊጡ። ሓላፊ ኣሃዱ ሃገራዊ መርመራ ሻምናይ ክፍሊ ሚኒስትሪ ትምህርቲ መምህር ሃብተ ኣስፍሃ ኣብ ዝገበሮ ቃለ መሕትት፣ ካብቶም 48 ሚእታዊት ደቂ ኣንስትዮ ዝርከብዎም 54,578 ተፈተንቲ ብሓፈሻ 27,507 ከም ዝሓለፉ ገሊጹ። ኣብቲ ካብ 8 ሰነ ክሳብ 10 ሰነ ዝተኻየደ ሃገራዊ መርመራ ሓሙሽተ ዓይነታት ትምህርቲ፣ ቁጽሪ፣ እንግሊዝኛ፣ ማሕበራዊ ትምህርቲ፣ ትምህርቲ ዜግነትን ስነ ፍልጠትን ዘጠቓለለ እዩ ነይሩ ተባሂሉ። ኣብ ውሽጢ ሃገር ካብ 397 ኣብያተ ትምህርቲ ንፈተና ዝተዳለዉ ልዕሊ 54,000 ተምሃሮ ኣብ 430 ማእከላት መርመራ ከም ዝተፈተኑ ዝገለጸ እቲ ሓላፊ፣ ካብቶም ተፈተንቲ 26,156 ደቂ ኣንስትዮ ከም ዝነበራ ሓቢሩ። ካብቶም ተፈተንቲ 812 ተምሃሮ ልዕሊ 90 ነጥቢ ከምጽኡ እንከለዉ፣ ካብዚኦም እተን 442 ደቂ ኣንስትዮ ምዃነን እውን መምህር ሃብተ ሓቢሩ። ኣብ ሱዳን ካብ ዝተፈተኑ ተምሃሮ ብምልኦም ክሓልፉ እንከለዉ፣ ኣብ ዞባ ሰሜናዊ ቀይሕ ባሕሪ ካብ ዝተፈተኑ 25.5 ሚእታዊ ጥራይ ብምሕላፎም፣ እታ ዞባ ዝተሓተ ነጥቢ ዘመዝገበት ዞባ ኮይና ኣላ። ዞባ ማእከል 70.1 ሚእታዊት ካብ ተፈተንታ ብምሕላፍ ዝለዓለ ነጥቢ ዘመዝገበት ዞባ ክትከውን ክኢላ ኣላ። ዞባ ዓንሰባ 46.6 ሚእታዊት፣ ዞባ ደቡብ 48.3 ሚእታዊት፣ ጋሽ ባርካ 39.9 ሚእታዊት፣ ዞባ ደቡባዊ ቀይሕ ባሕሪ 50.4 ሚእታዊት የሕሊፈን ኣለዋ። ካብቶም ኣብ ስዑድ ዓረብ ዝተፈተኑ 71.7 ሚእታዊት ከም ዝሓለፉ ክግለጽ እንከሎ፣ ኣብ ሰራዊት ኮይኖም ካብ ዝተፈተኑ ድማ 72 ሚእታዊት ከም ዝሓለፉ እውን እቲ ሓላፊ ብተወሳኺ ገሊጹ። ኣብ ዝሓለፈ ዓመታት 40 ሚእታዊት ዝነበረ መሕለፊ ነጥቢ ሎሚ ዓመት ናብ 45 ሚእታዊት ክብ ከም ዝበለ መምህር ሃብተ ሓቢሩ። ቁጽሪ ተሳተፍቲ ጉጅለ መሓዙት ኣብ ምክልኻል ቻርተር ውድብ ሕቡራት ሃገራት ድሮ ክልተ ደርዘን በጺሑ ከም ዘሎን ክውስኽ ምዃኑን ሚኒስተር ጉዳያት ወጻኢ ሩስያ ሰርገይ ላቭሮቭ ገሊጹ። ላቭሮቭ ጉጅለ መሓዙት ኣብ ምክልኻል ቻርተር ውድብ ሕቡራት ሃገራት ኣብ ቀረባ እዋን ኣብ ኒውዮርክ ከም ዝተመስረተ ክገልጽ እንከሎ፣ እዚ ጉጅለ ከኣ ድሮ ኤርትራ እትርከበን ኣልጄርያ፣ ኣንጎላ፣ ቤላሩስ፣ ቦሊቭያ፣ ዚምባብዌ፣ ኢራን፣ ካምቦድያ፣ ቻይና፣ ሰሜን ኮርያ፣ ኩባ፣ ላኦስ፣ ኒካራጓ፣ ፍልስጤም፣ ፌደሬሽን ሩስያ፣ ሴንት ቪንሰንትን ግራናዳን፣ ሶርያን ኢኳቶርያል ጊንን ከምኡውን ቬኔዙዌላ ዘጠቓለለ ከም ዝኾነ ሓቢሩ ኣሎ። ንሱ ብዛዕባ እዚ ጉጅለ ኣብ ዝሃቦ መግለጺ፣ ብተወሳኺ ኣብ ጎንና ቻርተር ውድብ ሕቡራት ሃገራት ጥራይ ዘይኮነስ፣ ካብ ኣድላይነት ምኽባር መትከላት ቻርተር ውድብ ሕቡራት ሃገራት ዝብገሳ ዓቢ ጉጅለ ሃገራት ኣብ ጎንና ኣለዋ። ኣብ ብርክት ዝበሉ ከም CSTO፣ EAEU፣ CIS፣ SCO፣ ብሪክስን ዝኣመሰሉ ምዕቡላት ዘመናውያን መሓውራት ተጠርኒፈን ኣለዋ። ከምኡውን ኣብ ቀረባ እዋን ኣብ ኒውዮርክ ዝተፈጥረ ጉጅለ መሓዙት ኣብ ምክልኻል ቻርተር ውድብ ሕቡራት ሃገራት ተጠርኒፈን ኣለዋ ኢሉ። ሓደ ክልተ ደርዘን ሃገራት ድሮ ኣብኡ ይሳተፋ ኣለዋ፣ ቁጽረን እውን ይሰፍሕ ኣሎ ክብል እውን ተዛሪቡ። ከም ዝዝከር፣ ምፍጣር ጉጅለ መሓዙት ኣብ ምክልኻል ውድብ ሕቡራት ሃገራት ብሩስያ ዝተበገሰ ኮይኑ፣ ኣብ ጎኒ ሩስያ ከኣ መስረትቲ ናይዚ ተበግሶ ቤላሩስ፣ ቻይና፣ ኢራን፣ ኩባ፣ ቬኔዙዌላን ሶርያን ካልኦት ብርክት ዝበላ ሃገራትን እየን። ንጥፈታት እቲ ጉጅለ ንመሬታዊ ምሉእነት፣ ልኡላውነትን ንምሕላው፣ ከምኡውን ብሓደ ወገን ዝፍጸሙ ናይ ምግዳድ ስጉምታት ንምቅዋምን ዓለማዊ ስልጣን ቻርተር ውድብ ሕቡራት ሃገራት ንምሕያልን ዝዓለመ እዩ ክብል መግለጺ ናይቲ ጉጅለ ይሕብር። ኣብዚ ዝሓለፈ ወርሒ ነሓሰ፣ ሃገረ ቻይና ኤርትራ እትርከበን ኣብ ምምዕባል ዝርከባ ሃገራት ዝበለተን 16 ሃገራት ካብአን ዝኣቱ ነገራት ብዜሮ ታሪፍ ወይ ድማ ብዘይ ናይ ሰደድ ቀረጽ ከም ዝኣቱ ክትገብሮ ምዃና ድሕሪ ምግላጽ፣ ኣብ ኤርትራ ኣስመራ ዝርከብ ኤምባሲ ሃገረ ቻይና ኣብ ዘውጽኦ ሓድሽ መግለጺ፣ ካብ ሎሚ ዕለት 1 መስከረም 2022 ጀሚሩ ካብቲ ካብ ኤርትራ ናብ ቻይና ዝስደድ ንብረት፣ ካብቲ 98 ሚእታዊት ክቕረጽ ዝግብኦ ንብረት ብዜሮ ታሪፍ ወይ ድማ ብዘይ ቀረጽ ከተእትዎ ምዃና ሓቢሩ። ኣብቲ መግለጺ፣ እቲ ናይ ቻይና ኤምባሲ ኣብ ቀረባ እዋን ናብ ቻይና ብዝሒ ዘለዎ ክህልዎ ካብ ኤርትራ ንብረት ክቐርብ እዩ ክብል እውን ጽሒፉ ኣሎ። ብመሰረት ብ7 ነሓሰ ኣብ ሚኒስትሪ ፋይናንስ ቻይና ሓላፊ ጉዳያት ኣፍሪቃ ዌንግ ዴንግ ዘርጊሕዎ ዝነበረ ሓበሬታ፣ ብጀካ ኤርትራ እዚ ሓለፋ ካልኦት 16 ሃገራት ክረኽብኦ ምዃነን እውን ሓቢሩ ዝነበረ ኮይኑ፣ ካብተን ሃገራት ድማ ጅቡቲ፣ ሱዳን፣ ጫድ፣ ሩዋንዳ፣ ቶጎ፣ ማእከላይ ሪፓብሊክ ኣፍሪቃን ጊኒ ኮናክርን ተጠቒሰን ነይረን እየን። መብዛሕተን እዘን ሃገራት ብመምዘኒ ባንኪ ዓለምን ኣህጉራዊ ማዕከን ገንዘብን ምስ ቀዳሞት 10 ድኻታት ሃገራት ዓለም ዝስርዓ ኮይነን ዝወሓደ ሰደድ ዘለወን እየን። ቻይና ካብዘን ሃገራት ዝለኣኽ 8786 ፍርያት እቲ 98 ሚእታዊት ካብ ቀረጽ ናጻ ምዃኑ እኳ እንተገለጸት፣ ዝርዝር ናይቲ ዝለኣኽ ነገራት ግና ኣየነጸረትን። ኣብ 2020 ኣብ መንጎ ኤርትራን ቻይናን ዝነበረ ንግዳዊ ምልውዋጥ ኣስታት 330 ሚልዮን ዶላር ምንባሩ ጸብጻባት ንግዲ ይሕብሩ። ኣብታ ዓመት እቲ ኤርትራ ኣስታት 70 ሚልዮን ዶላር ዝዋግኡ ማሽነሪታት፣ መካይን፣ ጎማታትን ክትሽምት እንከላ፣ ልዕሊ 264 ሚልዮን ዶላር ዝተገመተ ነሓስን ዚንጎን ዝርከቦ ዝተፈላለየ ማዕድናት ናብ ቻይና ልኢኻ። ብመሰረት እቶም ጸብጻባት፣ ኩለን ሃገራት ኣፍሪቃ ነዳድን ማዕድናትን ዝርከቦ ኣስታት 100 ቢልዮን ዶላር ዝግመት ፍርያት ናብ ቻይና ክልእኻ እንከለዋ፣ ቻይና ኣብዚ ኣህጉር እትገብሮ ንግድን ወፍርን ልዕሊ 250 ቢልዮን ዶላር ከም ዝግመት ይገልጹ። ኣብ ትግራይ ዝካየድ ዘሎ ኲናት ይቕጽል ኣብ ዘለወሉ እዋን፣ ብወገን ኤርትራ መጠነ ሰፊሕ መጥቃዕቲ ተኸፊትልና ኣሎ ክብል ሓደ ካብ ላዕለዎት ሓለፍቲ ትግራይ ዝኾነ ጌታቸው ረዳ ሓቢሩ። ትማሊ ኣብ ዝነበረ ዜናታት፣ መንግስቲ ፌደራል ኣብ ምዕራብ ትግራይ፣ ሓይልታት ትግራይ ኣብ ዝተፈላለዩ ግንባራት ነቲ ኲናት ኣስፊሖሞ ኣለዉ ኢሉ ዝነበረ ኮይኑ፣ ጌታቸው ረዳ ብወገኑ፣ መንግስቲ ቀዳማይ ሚኒስትር ኣብይ ኣሕመድ ብዙሓት ወተሃደራት ናብ ጎረቤት ሃገር ኤርትራ ብምስጋር ነቲ ኲናት ዝያዳ ዓለም ለኻዊ ገይርዎ ኣሎ ክብል ከሲሱ እዩ ነይሩ። ሕጂ ኸኣ ጌታቸው ረዳ ኣብቲ ዘርጊሕዎ ዘሎ ሓበሬታ፣ ሎሚ ንግሆ ኢሳያስን ኣብይ ኣሕመድን ኣብ ሰሜናዊ ምዕራብ ትግራይ ብወገን ኣድያቦ ሰፊሕ መጥቃዕቲ ጀሚሮም ክብል እንከሎ፣ ኣብ ጽሑፉ ቀጺሉ፣ ሓይልታት ጸላኢ ካብ ፍቕያ ገብረ ክሳብ ኣድመይቲ የጥቅዑ ኣለዉ። ካብ ሰላሞ ክሳብ ሸራሮ፣ ካብ ጎቦ ጽንዓት ክሳብ ዕርዲ ማቴዎስን ንዓዲ ኣሰርን፣ ከምኡውን ካብ ዓዲ ገሹ ናይ ከቢድ ብረት ደብዳብ ይካየዱ ኣለዉ። ጅግና ሓይልታትና ዕርድታቶም ይከላኸሉ ኣለዉ ክብል እዩ ጽሒፉ። ትማሊ ብወገን ሱዳን ኣብ ከባቢ ሑመራ ተኹሲ ተሰሚዑ ምንባሩ ነበርቲ እቲ ከባቢ ሓቢሮም ነይሮም እዮም። እዚ ከምዚ ኢሉ እንከሎ ድማ፣ ወተሃደራዊ ኮማንድ ሰራዊት ትግራይ ኣብ ዘውጽኦ መግለጺ፣ ብኣንፈት ሰቖጣ ናብ ኣበርገለ ዝጀመረ መጥቃዕቲ ይቕጽል ከም ዘሎ፣ ብግንባር ደቡብ እውን ፈተነታት ይግበረሎም ከም ዘሎን እዚ ቀጻሊ ከም ዘሎን ድሕሪ ምግላጽ፣ ነቲ ብኹሉ ግንባራት ተጀሚሩ ዘሎ መጥቃዕትታት ኣጽዋር ንምግዕዓዝ መንገዲ ኣየር ኢትዮጵያ ኣብ ጥቕሚ ይውዕል ኣሎ ክብል እውን ንመንግስቲ ፌደራል ከሲሱ። ብወገን ክኢላታት ኣቪየሽን ተዘርጊሑ ኣብ ዘሎ ሓበሬታ ድማ፣ ብዘይተለምደ መንገዲ መንገዲ ኣየር ኢትዮጵያ ናብ ሰሜን ኢትዮጵያ ኣብ ዝሓለፈ ቀረባ መዓልታት ተደጋጋሚ በረራ ከም ዝገበረ ኣረጋጊጾም እዮም። ካልእ ምስዚ ኣብ ትግራይ ተወሊዑ ዘሎ ኲናት ብዝተሓሓዝ ድማ፣ መንግስቲ ሕቡራት መንግስታት ኣሜሪካ ሓደ ሓድሽ ጻውዒት ዘርጊሑ ኣሎ። እቲ ብመንገዲ ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ተዘርጊሑ ዘሎ ጻውዒት፣ መንግስቲ ኢትዮጵያን ህወሓትን ብቕልጡፍ ወተሃደራዊ ስርሒታት ደው ከብሉን ነቲ ግጭት ነባሪ መወዳእታ ንምብጻሕ ዝገብርዎ ዘለዉ ጻዕሪ ብዕጽፊ ክውስኹን ኣሜሪካ ትጽውዕ። ዳግማይ ምጅማር ውግእን ኣብ ሓደጋ ዝኣትዉ ህይወትን ዘለና ስክፍታ ይቕጽል ኣሎ ዝብል እዩ። ሚኒስትራት ጉዳያት ወጻኢ ሕብረት ኤውሮጳ ምስ ሩስያ ተገይሩ ዝነበረ ስምምዕ ቪዛ ደው ከብሉ ብምስምምዖም፣ ዜጋታት ሩስያ ናብ ሕብረት ኤውሮጳ ንምእታው ክጽገሙ ምዃኖም ተገሊጹ። ዩክሬንን ገለ ኣባል ሃገራትን ምሉእ እገዳ ክግበር ጸዊዐን እኳ እንተነበራ፣ ካልኦት ከም ፈረንሳን ጀርመንን ዝኣመሰላ ሃገራት ግን ነዚ ተቓዊመን እየን ነይረን። ኣብ ወርሒ ለካቲት ዩክሬን ካብ እትውረር ንደሓር ልዕሊ 1 ሚልዮን ዜጋታት ሩስያ ናብ ሕብረት ኤውሮጳ ከም ዝኣተዉ ጸብጻባት ይሕብሩ። ምስ ሩስያ ዝዳወባ ሓያሎ ሃገራት ምብራቓዊ ክፋል ሕብረት ኤውሮጳ ድማ ተወሳኺ ግዳበታት ክገብራ ትጽቢት ከም ዝግበር ተገሊጹ ኣሎ። ምክትል ሚኒስተር ጉዳያት ወጻኢ ሩስያ ኣሌክሳንደር ጉሉሼኮ፣ ሕብረት ኤውሮጳ ንነብሱ ኣብ እግሩ ይትኩስ ኣሎ ብምባል ነቲ ስጉምቲ ብዘይ ግብረ መልሲ ከም ዘይሓልፍ ገሊጹ። ሚኒስተር ጉዳያት ወጻኢ ዩክሬን ዲሚትሪ ኩሌባ ብወገኑ ነቲ ውሳነ ፍርቂ ስጉምቲ ክብል ነቒፍዎ ኣሎ። ሓላፊ ፖሊሲ ወጻኢ ሕብረት ኤውሮጳ ጆሴፍ ቦሬል ብወገኑ፣ ካብ ሩስያ ዝመጽእ ዘሎ ምስጋር ዶባት ብዓቢኡ መልክዕ ብምውሳኹ፣ እቲ ሕጂ ተገይሩ ዘሎ ስምምዕ ኣድላይ ክኸውን ከም ዘገደደ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።